ዝኸበርኩም ሰማዕትና፣ ናይ ውሽጥን ወጻእን ዜና፣ ጸብጻባት ስፖርትን ኢኹም ኣብ ምክትታል ጸኒሕኩም። ንሎሚ ኣብ ፍሉይ መደብ ሓያል ጻዕሪ ንሓምላይ ወፍሪ ኣብ ትሕቲ ዝብል ቴማ ዝተዳለወ ኮይኑ፣ መንግስቲ ኤርትራ ካብ ጽባሕ ናጽነት ጀሚሩ ደኺ ዝነበረ መሬትና ናብ ሓምላይ መሬት ኣብ ምልዋጥ ዓቢ ጻዕሪ እዩ ኣካይዱ። ንሎሚ ዝርግሐ ሓምላይ ወፍሪ ኣብ ዞባታት ከመይ ኣሎ ዝድህስስ መደብ እዩ ክቐርበልኩም። ሰናይ ምክትታል። ሓያል ጻዕሪ ንሓምላይ ወፍሪ። ሃየ ተሻሞ ሽግር ግጠሞ ክንደ ጀጋኑ እጃ ዝኾኑ ተላብዮምኻ ኢሎም ሓደራ ወርቂ ክትስለም ዓባይ ኤርትራ። መን ወሪስዋ ጾማ ክትሓድር ዓዲ መን ኮይና ጠምያ ክትነብር፣ ጠምያ ክትነብር። ጎበዝ ክልምን ካብ ዓዲ ሃገር ሃየንታ ኣለዎ ውፈር የውፈር፣ ውፈር የውፈር። ጎበዝ ተሻሞ፣ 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 ጎበዝ ተሻሞ፣ ተሻሞ፣ ተሻሞ። ሰላም ዝኸበርኩምን ዝኸበርክንን ተኸታተልቲ ድምፂ ሓፋሽ። ሓያል ጻዕሪ ንሓምላይ ወፍሪ ብዝብል ቴማ ዝተጀመረ ሃገራዊ ወፍሪ ምግራብ ብደረጃ ሃገር ኣብ ኩለን ዞባታት ብክረምታዊ ማእቶት ተምሃሮ ኣሃዱ ብምባል እንሆ መጋረጅኡ ከፊቱ ኣሎ። ዝርግሒኡ ድማ ነዚ ቀጺሉ ዝቐርብ ይመስል። ዞባ ማእከል ኣብ 20 ነቑጣታት 5125 ተምሃሮ። ዞባ ዓንሰባ ኣብ 27 ነቑጣታት 5010 ተምሃሮ። ዞባ ደቡብ ኣብ 15 ነቑጣታት 2240 ተምሃሮ። ዞባ ጋሽ ባርካ ኣብ ትሽዓተ ነቑጣታት 2450 ተምሃሮ። ኣብ ዞባ ሰሜናዊ ቀይሕ ባሕሪ ኣብ 10 ነቑጣታት 7180 ተምሃሮ። ዞባ ደቡባዊ ቀይሕ ባሕሪ ኣብ ሸውዓተ ነቑጣታት 1800 ተምሃሮ ኣብ ስራሕ ተጸሚዶም ይርከቡ ኣለዉ። ዝኸበርኩም ሰማዕትና፣ እስከ ከም መበገሲ ምእንቲ ክኾነና ኣብ ዞባ ማእከል ንዘሎ ኣወዳድባ ብደረጃ ንኡሳን ዞባታት ምግላጹ ክንፍትን። እቲ ዝርግሐ ኣብ ኣርባዕተ ንኡሳን ዞባታት እዩ ዝመቓቐል። ንኡሳን ዞባታት በሪኽ፣ ሰረጅቓ፣ ኣስመራ፣ ኣርባዕተ ኣስመራ እናተባህለ ድማ ይዝርዘር። እዚ እውን ከከም ኣገዳስነቱ ኣቐዲሙ ብክኢላታት ሚኒስትሪ ሕርሻ፣ ሚኒስትሪ ትምህርቲ፣ በዓል ስልጣን ኣግራብን እንስሳ ዘገዳምን ኣብ ሰለስተ ነቑጣታት፣ ኣብ ኣስመራ ኣብ ክልተ ነቑጣታት፣ ኣብ ኣርባዕተ ኣስመራ ኣብ ኣርባዕተ ነቑጣታት፣ ብሓፈሻ ብ5125 ተምሃሮ ዝካየድ መደብ ክረምታዊ ማእቶት ተሰሪዑ ኣብ ስራሕ ተኣትዩ ኣሎ። ዝኸበርኩም ሰማዕትና፣ ነዚ ኣሃዝን ሓበሬታን ኣብ ምቕራብ ንዝተሓባበረና ኣብ ሚኒስትሪ ትምህርቲ ሓላፊ ቤት ጽሕፈት ወፍሪ ተምሃሮ ልምዓት ኣቶ ፍቱ ወልደ ገርግስ እናመስገና፣ ብወፍሪ ልምዓት ተምሃሮ ኣብ ከተማ ኣስመራ ኣብ 21 ነቑጣታት ጥራይ 4187 ተምሃሮ ከም ዝተዋፈሩ ኣብ ሰነዳት ዝሰፈረ ዝርዝር የነጽር። እዚ ማለት ድማ ኣብ ዓዲ ንፋስ 212 ተምሃሮ፣ ኣብ ቤት ገርጊስ 1040 ተምሃሮ፣ ኣብ ቤት ትምህርቲ ፍትሒ 65 ተምሃሮ፣ ኣብ ቤት ትምህርቲ ሓርነት 65 ተምሃሮ፣ ኣብ ኣርባዕተ ኣስመራ ከባቢ እንዳሰገን 325 ተምሃሮ፣ ኣብ ጎቦ ርዑት 200 ተምሃሮ፣ ኣብ ካልኣይ ደረጃ ቤት ትምህርቲ ሰምበል 65 ተምሃሮ፣ ኣብ ማእከላይ ደረጃ ቤት ትምህርቲ ሰምበል 65 ተምሃሮ፣ ኣብ ቤት ትምህርቲ ደንበ ሰምበል 130 ተምሃሮ፣ ኣብ እንዳ ቆርቆስ 325 ተምሃሮ፣ ኣብ ጎደናታት ኣስመራ 650 ተምሃሮ፣ ኣብ ሚኒስትሪ ዜና 130 ተምሃሮ፣ ኣብ ቤት ትምህርቲ ቀይሕ ባሕሪ 65 ተምሃሮ፣ ኣብ ኣርባዕተ ኣስመራ ጸላም ጎቦ 200 ተምሃሮ፣ ኣብ ኤክስፖ 65 ተምሃሮ፣ ኣብ ቤት ትምህርቲ ቤት መኻ 65 ተምሃሮ፣ ኣብ ቤት ትምህርቲ ሓድነት 65 ተምሃሮ፣ ኣብ ቤት ትምህርቲ ሓላይ 65 ተምሃሮ፣ ኣብ ሆስፒታል ኦሮታ 195 ተምሃሮ ካብ 7 ሓምለ ጀሚሮም ኣብ ስራሕ ተዋፊሮም ይርከቡ ኣለዉ። ብዘይካዚ ኣብ በሪኽ ኣብ ሽዱሽተ ነቑጣታት 849 ተምሃሮ፣ ኣብ ጋላ ነፍሒ ኣብ ሽዱሽተ ነቑጣታት 1870 ተምሃሮ፣ ኣብ ሰረጀቓ ኣብ ኣርባዕተ ነቑጣታት 495 ተምሃሮ ኣብ ንጡፍ መደባት ክረምታዊ ማእቶት ተምሃሮ ተመዲቦም ኣለዉ። ዝኸበርኩም ተኸታተልቲ መደባት፣ እዞም ተምሃሮ እዚኦም ኣብ ግዜ ዕረፍቶም ኣፍራዛን ባዴላን ሒዞም ከካብ ገዝኦም ወጺኦም ኣብዘን ብስፍሓት ዝዘርዘርናየን ቦታታት ኣብ ስራሕ ተዋፊሮም ክውዕሉ ዝደረኾም ቀንዲ ዕላማ፣ ነቲ ተደዊኑ ዘሎ ምስሊ ኤርትራ ብሓምላይ ገረብ ዝጸበቐን ዝወቀበን ምግባር እዩ። ነዚ ተልእኾ እዚ ክውን ንምግባር ዕቃበ ሓመድን ማይን ብቐዳምነት እዩ ዝስራዕ። ካብኡ ቀጺሉ ውሕስነቱ ኣብ ዝተረጋገጸ ቦታ ገረብ ይትከል። ሓምላይ ወፍሪ ካብ ቀጽሪ ኣብያተ ትምህርቲ ክብገስ ስለ ዘለዎ፣ እተን ውሑስ ቀጽሪ ዝውንና ኣብያተ ትምህርቲ ንክረምታዊ መደባት ተምሃሮ፣ ተምሃሮኦን ቅድሚ ምብጋሰን ምስለን ክጥምታ ከም ዝግበአን መዘኻኸሪ ዘድልዮ ኣይኮነን። እታ ቤት ትምህርቲ ቀጽራ ናብ ሓምላይ ንምልዋጥ እንታይ መደባት ሓንጺጻ? ከመይ ዝኣመሰለ ጎስጓስ ኣካይዳ? ክሳብ ክንደይ ባህሊ ስራሕን ፍቕሪ ግራብን ኣብ ተምሃሮአን ኣብቲ ንሳ ትቆጻጸሮ ማሕበረሰብን ኣስሪጻ? እዚ ብቐጻሊ ክትምልሶ ዝግባእ ሕቶ እዩ። ጥዑይን ምዕሩግን ኣከባቢ ካብ ገዛኻ እዩ ዝብገስ። ኣብ ቀጽሪ ትሰርሓሉን ትነብረሉን ኣከባቢ ድማ በብደረጅኡ ይንጸባረቕ። ካብኡ እናስፋሕፍሐ ናብ ጎላጉል፣ ማይ ኩዖታትን ቦታታት ሕርሻን ይሰፍሕ። እዚ ዋላ እኳ ነዊሕ ዝመስርሑ ጉዕዞ እንተመሰለ፣ እቲ ረቂቕ ውጽኢቱ ግን ብፍቕሪ ስራሕን ፍርያምነትን እዩ ዝዛዘም። እናተወራረሰ ብዝቕጽል ፍቕሪ ስራሕን ኣግራብን ኣታኽልትን። እዞም ኣብ ኣስመራን ከባቢኣን ተዋፊሮም ዘለዉ ተምሃሮ ከመይ ዝኣመሰለ ዕጥቂ እዮም ዓጢቖም ዘለዉ? ዓጢቖሞ ንዘለዉ ንምፍላጥ ልዕሊ ኩሉ ከገድስ እዩ። ኣፍራዛን ባዴላን ካልእ መሳርሕታትን እቲ ዝፈኾሰ ዕጥቂ እዩ። እቲ ኣብ ልቢ ነፍሲ ወከፍ ተምሃራይ እነስርጾ ሓምላይ ወፍሪ ምስ ኤርትራ እናተኣሳሰርና እነቐምጦ ሓቂ እዩ እቲ ዝረቐቐ ምስጢር ናይ ሓምላይ ወፍሪ ዕጥቂ። ኣብ ልቦና እዞም ተምሃሮ እንታይ ክሰፍር ኣለዎ? ንሚኒስትሪ መሬትን ማይን ኣከባብን፣ ንሚኒስትሪ ሕርሻ፣ ንበዓል ስልጣን ኣግራብን እንስሳ ዘገዳምን፣ ንሚኒስትሪ ዜና፣ ንሚኒስትሪ ጥዕና፣ ንሚኒስትሪ ቱሪዝም፣ ንሃይማኖታዊ ትካላት፣ ንህዝባዊ ግንባር ዲሞክራስን ፍትሕን፣ ንሃገራዊ ማሕበር ደቂ ኣንስትዮ ኤርትራ፣ ንሃገራዊ ማሕበር መንእሰያትን ተምሃሮን ኤርትራ፣ ንሃገራዊ ኮንፈደሬሽን ሰራሕተኛታት ኤርትራ፣ ንማሕበር ስንኩላን ኤርትራ፣ ንማሕበራት ተጋደልቲ ኤርትራ፣ ንኹለን ናይ ሞያ ማሕበራት፣ ናይ ስፖርት ክለባት፣ ናይ ባህልን ሙዚቃን ክኢላታት፣ ንኣባላት ሓይልታት ምክልኻልን ጸጥታን ፖሊስን፣ ኮታ ንኹሉ በብደረጅኡ ዝምልከት ብምዃኑ፣ እንታይ ምስ ዘራእካ እንታይ ትዓጽድ ዘደናግር ኣይኮነን እናበልና ኢና ንተምሃሮና ከነዋፍሮም ዝግብኣና። ሓምላይ ወፍሪ እቲ ብህይወት ንምንባር ልዕሊ ኩሉ ውሕስነት ዝህብ ወፍሪ ምስ ምዃኑ፣ ፍጹም ክበታተኽ ይኹን ክቆራረጽ ዘይግብኦ ወፍሪ እዩ። ዓመት ንዓመት የድግመና እናበልና ነቃልሓሉን እንዝምረሉን ወፍሪ እዩ። ሓደ፣ ተምሃሮ ፍልጠት ዝረኽብሉ ቀጽሪ ኣብ ኣብያተ ትምህርቶም። ክልተ፣ ሰራሕተኛታት ሚኒስትሪ ንህይወቶም ዘድሊ እቶት ዝረኽብሉ ቦታ ስርሖም። ሰለስተ፣ ኣብ ትካላት መንግስቲ ኣገልግሎት ዝረኽቡ ተገልገልቲ ዜጋታት ጉዳያቶም ዘሰላጥሉን ኣገልግሎት ዝረኽብሉን። ኣርባዕተ፣ ኣብ ሆስፒታል ተሓኪሞም ጥዕንኦም ዘውሕሱ ዜጋታት ነተን ጥዕና ኣግዚሞም ብህይወት ንኽነብሩ ዋጋ ዝኸፍላሎም ካልኣይ ገዝኦም ዝኣመሰሉ እዮም። ከምቲ ግቡእ ገረብ ብምትካል ዋንነቶም ከረጋግጹ ምተገበኦም። ነዚ ድማ ብስሩዕን ዝተወደበን ንምግባሩ ዘጸግም ኣይኮነን። ብቐጻልን ስሩዕን ምስ ዝኸውን ድማ ከም ባህሊ ይውሰድ፣ ይልመድ። ገረበይ ናብ ተብሎ ንምብጻሕ ብእትገብሮ ምምልላስ ስድራ ቤታዊ ዝምድና ይፍጠር። በብደረጅኡ ድማ ናብ ብወለንትኦም ዝጥርነፉ ክለባት ሓምላይ ወፍሪ ይሰጋገር። ነዚ ከምዚ ዝኣመሰለን ካልእን ኣገባብ ግን ጌና ኣይለመድናዮን። ስለምንታይ? ናተይ፣ ናትካ፣ ናትኪ፣ ናይ ኩለትና መልሲ ዝደሊ ሕቶ እዩ። ስድራ ቤት ንገረብ ብዝምልከት ዕዮ ገዛ ብኸመይ ትፍልመላ ክትምልሶ ድማ ኣለዋ። ቅዱስን ሰናይን ተበግሶ ጥራይ ዝደሊ ገረብ ምትካል ንስድራ ቤት የገድሳ እዩ። ባህታ ድማ ይፈጥረላ። ኣብ መርዓ፣ ጥምቀት፣ ስምያት፣ ምምራቕ ተምሃሮ ኣብ ዝኣመሰሉ ውራያት ገረብ ብምትካል ንምፍላሙ ዝህቦ ባህታ ጌና ኣይተሓስበሉን። ኣብያተ ጸሎት፣ ኣገልግሎት ወሃብ ትካላት መንግስቲ፣ ኣብያተ ትምህርቲ፣ ኮሌጃትን ካልኦትን ገረብ ምትካል ከም ረቋሒ ነጥቢ ወሲዶም እንተዘጎሳጉስሉ፣ ሚኒስትርታትን ካልኦትን ዓመታዊ ኣኼባኦምን ገምጋም ስርሖምን ገረብ ብምትካል እንተዛዝሙ፣ 20 ሰነ መዓልቲ ሰማእታት ብዞባ፣ ንኡሳን ዞባ፣ ኣከባብን ዓድን ገረብ ናይ ምትካል መደባት እንተዝውድብሉ፣ ናይ ስፖርት ክለባት ዓመታዊ ንጥፈታተን ብምግራብ እንተዝዛዝምኦ፣ እቲ በዓል ስልጣን ኣግራብን እንስሳ ዘገዳምን ዘውፅኦ መደብ ብተሳትፎ ኩሎም ዜጋታት ክንደየናይ ምተዓወተ። ኣብ ምምሕዳራትን ኣከባቢታትን ከምቲ ወፈራዊ ጽሬት ወዘተ እናተባህለ ምጉስጓስ ዝግበረሉ፣ ንምትካል ገረብ እውን ተመሳሳሊ ኣተሓዛ እንተዝልመድ፣ ከምቲ ኣንጻር ኮሮና ማስክ እናተጠቐምናን ርሕቀትና እናሓሎናን ኣብ ናይ ምንባር ቃልሲ ዝተጸመድና፣ መሬትና እውን ካብ ፍግረ መሬት ዝከላኸለለይ፣ ንምድረ በዳነት ዝዋጋኣለይ፣ ኣከባቢያዊ ጽሬተይ ዘውሕሰለይ ማስክ ግበሩለይ ትብለና ኣላ። ማስከይ ድማ ገረብ እዩ ብምባል ትነጽረልና ኣላ መሬት። ዝኸበርኩም ሰማዕትና፣ እስኪ ቅድሚ ምጅማር ኮሮና 2019 ንዝተኻየደ ወፍሪ ልምዓት ተምሃሮ ንመዘከርታ ብናይ ቀረባ እዋን ኣብነት ከነቕርበልኩም። ዞባ ደቡባዊ ቀይሕ ባሕሪ። ካብ ቤት ትምህርቲ ወልደ ኣብ ወልደ ማርያም 450 ተምሃሮ ወፊሮም ነይሮም። ኣብ ምዕቃብ ማይን ሓመድን ከምኡ እውን ኣብ ምግራብ ተሳቲፎም። ኣብ ካልእ ኮማዊ ንጥፈት እውን ብተመሳሳሊ ኣብ ኣፋምቦን ዓሰብን ተሳቲፎም። ዞባ ማእከል። ኣብ ዝተፈላለየ ኣብያተ ትምህርቲ ልዕሊ 9,000 ተምሃሮ ኣብ 67 ነቑጣታት ተዋፊሮም። እዞም ተምሃሮ እዚኦም 55,000 ሜትሮ ሓድሽ ቅነታዊ ዘላ፣ 140,000 ንመትከሊ ፈልሲ ዝኸውን ጎዳጉዲ ኣዳልዮም፣ 10,000 ሰደቓታት ድማ ኣዕርዮም። ኣብ ዞባ ማእከል ካብ 1994 ክሳብ 2017 ብቐጻሊ ብዘይ ምቁራጽ ን23 ዓመታት ብዝተኻየደ ልምዓታዊ ወፍሪ 11 ሚልዮን ፈልስታት ኣግራብ ተተኺሉ፣ ካብዚ ኣስታት 9.3 ሚልዮን ማለት 85 ሚእታዊት ኣግራብ ጸዲቑ፣ 4.8 ሚልዮን ሜትርታት ዝንውሓቱ ቅናታዊ ዛላ ተሰሪሑ። ሰሜናዊ ቀይሕ ባሕሪ። ኣብ 2019 ኣብ ኣርባዕተ ንኡሳን ዞባታት ማለት ጊንዳዕ፣ ኣፍዓበት፣ ናቕፋን ቃሩራን ኣብ 52 ነቑጣታት 1,100 ተምሃሮ ካልኣይ ደረጃ ተሳቲፎም። 11,000 ጎዳጉዲ ኩዒቶም። 50 ኪሎ ሜትር ዝንውሓቱ ሓድሽ ቅነታዊ ዛላታት ሰሪሖም። 16 ኪሎ ሜትር ዝንውሓቱ ጽርግያታት መእለዪ ወሓይዝ ጸጊኖም። ኣብ ዝሓለፉ 10 ዓመታት ንድሕሪት ተመሊስና ክንጽብጽብ እንከለና፣ ኣብ ሰሜናዊ ቀይሕ ባሕሪ ብጠቕላላ 178,000 ኣግራብ ተተኺሉ። ካብዚ 80 ሚእታዊት ጸዲቑ፣ 1 ሚልዮን ኪሎ ሜትር ዝንውሓቱ ሓደሽቲ ቅነታዊ ዛላታት ተሰሪሑ፣ 1,000 ኪሎ ሜትር ዝንውሓቱ ነባር ቅነታዊ ዛላታት ተሓዲሱ፣ 70 ሓምላይ ክለባት ድማ ተመስሪተን። ዝኸበርኩም ተኸታተልቲ መደብና፣ ሓምላይ ወፍሪ ካብ ዝተበገሰሉ ክሳብ 2005 ኣብ ዝነበሩ ቀዳሞት 14 ዓመታት፣ 79.7 ሚልዮን ፈልሲ ገረብ ተተኺሉ። በዘን ኣግራብ ድማ 32,000 ሄክታር መሬት ተሸፊኑ። ካብ 2006 ክሳብ 2021 ኣብ ዝነበራ 15 ዓመታት ድማ 52 ሚልዮን ኣግራብ ተተኺሉ። 26,000 ሄክታር መሬት ድማ ተገሪቡ። ብጠቕላላ ኣብ ውሽጢ እዚ 29 ዓመታት 132 ሚልዮን ኣግራብ ተተኺሉ። 58,000 ሄክታር መሬት ድማ ብኣግራብ ተሸፊኑ። እዚ ኣሃዝ እዚ ብገምጋም ኣብ ዓመት 4.6 ሚልዮን ፈልሲ ከም ዝተተኽለን 2,000 ሄክታር መሬት ድማ ብኣግራብ ከም ዝተሸፈነን የረጋግጸልና። ብደረጃ ሃገር 2 ሚልዮን ሄክታር መሬት ክሕዛእ ዋላ እኳ ክቱር ድሌት እንተነበረ፣ ዛጊት ኣብ ኩለን ዞባታትና 397,000 ሄክታር መሬት፣ ማለት ካብቲ ክሕዛእ ዝግብኦ 20 ሚእታዊት ጥራይ እዩ ተሓዚኡ ዘሎ። ጌና 80 ሚእታዊት ተሪፈና ኣሎ ማለት እዩ። እዚ ድማ እዩ ናይ ኩሉ ዜጋታት ስራሕን ተሳትፎን ዝጠልብ መልእኽቲ ሓያል ጻዕሪ ንሓምላይ ወፍሪ። ዝኸበርኩም ሰማዕትና፣ ሓያል ጻዕሪ ንሓምላይ ወፍሪ፣ ንሕና ብህይወት ንምንባር ግድን ክንሰርሓሉ ዝግብኣና ወፍሪ እዩ። ምስቶም ንምንባርና ኣገዳስነት ዘለዎም መሬት፣ ማይ፣ ሓመድን ኣየርን ስለ ዝተኣሳሰር። እዚ ድማ በቲ ኩላትና እንተኽሎ ገረብ እዩ ዝውሰን። ጥዑይ ኣከባቢ ብገዛ ፈሊሙ ናብ ቀጽርኻን ከባቢኻን ተጓዒዙ፣ ብጎላጉልን ማይ ኩዖታትን ኣቢሉ ናብ ቦታ ሕርሻ እናስፋሕፈሐ፣ ምድረ በዳነት ንምቅላስ ናብ ጎቦታት ኣምሪሑ፣ ብቕናታዊ ዛላታት ወቂቡ፣ ብቅርጽታት ኣጊጹ ናብ ሕዛእቲ ይሰጋገር። እዚ ድማ ብምምስራትን ምውዳብን ሓምላይ ክለባት እዩ ዝዛዘም። ኣብዚ እዋን እዚ ኣብ 583 ሓምላይ ክለባት ልዕሊ 30,000 ግዱሳት ተጠርኒፎም ይርከቡ። ኣብ ትሕቲ ሓምላይ ክለባት ምስ እትጥርነፍ ድማ፣ ቀዳማይ ብርሰት ኣግራብ ንምክልኻል ንቕሓትና ክብ ይብል። ካልኣይ ሓምላይ ክለብ ዕድመን ጾታን ስለ ዘይፈሊ ካብ ታሕቲ ተበጊሱ እናለዓለን እናበረኸን ይጓዓዝ። ሳልሳይ ተምሃሮ መዋእለ ህጻናት ከይተረፉ ከም ዝለማመድዎ ምግባር ጥበብ እዩ። ራብዓይ ሓምላይ ክለብ ኣብ ምዕቃብ ባህርያዊ ሃብቲ ዝግደስን ብንጡፍ ዝዋሳእን ሕብረተሰብ ኣብ ምፍጣር ሓያል ተራ ኣለዎ። ሓሙሻይ ኣባል ሓምላይ ክለብ ምስ እትኸውን ድማ ኣብ ብርሰት ኣግራብን ሃድን እንስሳ ዘገዳምን ዘይትጻወር ተሟጓቲ ጠበቓ ትኸውን። ሻዱሻይ ኣብ ዕቃበ ባህርያዊ ሃብቲ ዝግደስን ብንጡፍ ዝዋሳእን ሕብረተሰብ ኣብ ምፍጣር ወሳኒ ተራ ከም ዘለካ እትፈልጥ ኣብነታዊ ትኸውን። ሻውዓይ ኣባል ሓምላይ ክለብ ንምዃን ዋላ ሓንቲ ትሕተቶ ነገር የለን። ከምቲ ዜጋታት ብወለንታ ደም እናለገሱ ህይወት ዜጋታት ዘድሕኑ፣ ንስኻ እውን ኣባል ሓምላይ ክለብ ብምዃን ነተን ዘይዛረባ ኣግራብ ኣፍ ኩነን። ዘድልየን ዝቕርበለን፣ ካብ ተጸባእቲ ዝከላኸለለን፣ ንምንባረን ውሕስነት ዝፈጥረለን ዜጋ ኩን። ንቕሓት ተደመሮ፣ ፍልጠት ተደመሮ፣ ሓልዮት ተደመሮ፣ መንፈስ ዋንነት ይኸውን ሓምላይ ወፍሪ። ሓምላይ ወፍሪ ብፍቕሪ ህዝብን ሃገርን ይሕይል፣ ከም እሙን ተረካቢ ሕድሪ ናብ መጻኢ ወለዶ ብእምነት ብምስጋር ይዛዘም። ኣብ ምዕዋት ሓያል ጻዕሪ ንሓምላይ ወፍሪ እጃምና ነበርክት። ሓያል ጻዕሪ ንሓምላይ ወፍሪ። ሃየ ተሻሞ፣ ሽግር ግጠሞ፣ ክንደ ጀጋኑ በጃ ዝኾኑ። ተላብዮምኻ ኢሎም ሓደራ፣ ወርቂ ክትስለም ዓባይ ኤርትራ። መን ወሪስዋ ጾማ ክትሓድር፣ ዓዲ መን ኮይና ጠምያ ክትነብር፣ ጠምያ ክትነብር። ጎበዝ ክልምን ካብ ዓዲ ሃገር፣ ሃየንታ ኣለዎ ውፈር የውፈር፣ ውፈር የውፈር። ጎበዝ ተሻሞ፣ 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 ጎበዝ ተሻሞ፣ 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 ተሻሞ። ጎበዝ ወለላ ተወሊድካላ፣ ጎርዞ ወለላ ተወሊድክላ። ዓደይ ኤሪትራ ግምጃ ነልብሳ፣ ጽጋብ ግበሮ ከይጠሚ ኸርሳ። ሓደራ ኣለካ ክትሃንጽ ቤትካ፣ ለበዋ ኣለካ ፈጽሞ ኢኻ፣ ፈጽሞ ኢኻ። ጎላጉል ኣሎ ዘይውዳእ ቡኽራ፣ ቀይሕ ባሕሪ ኣሎ ህያው ኣዝመራ፣ ህያው ኣዝመራ። ጎበዝ ተሻሞ፣ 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 ጎበዝ ተሻሞ፣ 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 ተሻሞ። ሃየ ተሻሞ፣ ሽግር ግጠሞ፣ ክንደ ጀጋኑ በጃ ዝኾኑ። ተላብዮምኻ ኢሎም ሓደራ፣ ወርቂ ክትስለም ዓባይ ኤርትራ። መን ወሪስዋ ጾማ ክትሓድር፣ ዓዲ መን ኮይና ጠምያ ክትነብር፣ ጠምያ ክትነብር። ጎበዝ ክልምን ካብ ዓዲ ሃገር፣ ሃየንታ ኣለዎ ውፈር የውፈር፣ ውፈር የውፈር። ጎበዝ ተሻሞ፣ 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 ጎበዝ ተሻሞ፣ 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 ተሻሞ። ጎርዞ ወለላ ኣይተወለድክላ ዓደይ ኤሪትራ እንጃ ደልብሳ ጽጋብ በሮ ኣይከጠምኻሳ ጎበዝ ተሻሞ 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 ጎበዝ ተሻሞ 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 መን ወሪስዋ ጾማ ክትሓድር ዓዲ መን ኮይና ኣይጠምያ ጎበዝ ክልምን ካብ ዓዲ ሃገር ሃየንታ ኣለዎ ሃይ ጎበዝ ተሻሞ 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 ጎበዝ ተሻሞ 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 ጎበዝ ወለላ ተወሊድካላ ጎርዞ ወለላ ኣይተወለድክላ ዓደይ ኤሪትራ እንጃ ደልብሳ ስጋብ በሮ ኣይከጠምኽሳ ጎበዝ ተሻሞ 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 ጎበዝ ተሻሞ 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 ጎበዝ ተሻሞ ተሻሞ ተሻሞ።